ፖሊስ ኤርትራ እዩ። እዚ ድምፂ ፖሊስ ኤርትራ እዩ። ሕጊ ንኽነግስ ኢድ ጓንት ህዝቢ ፖሊስ። ሰላም ንኽሰፍን ሕጊ ንኽነግስ ኢድ ጓንት ህዝቢ ፖሊስ። ድምፂ ፖሊስ ኤርትራ ብህዝባዊ ርክባት ፖሊስ ኤርትራ ወትሩ ሰንበት ካብ ሰዓት 10 ክሳብ 10:30 ቅድሚ ቀትሪ ዝቐርብ ኮይኑ፣ ሰሉስ ምሸት ሰዓት 8 ኣብ ሬድዮ ዛራ ዝድገም መደብ እዩ። ኣብ ርሑቕን ቀረባን ምዃን መደባት ድምፂ ፖሊስ ኤርትራ ኣብ ምክትታል ትርከቡ ክቡራትን ክቡራን ሰማዕትና ከመይ ትቕንዩ? ድምፅኹም ድምፂ ፖሊስ ንሎሚ እውን ከም ወትሩ ንዓኹም ሰማዕትና ይምህሩን ይሕብሩን ዝበለቶም መደባት ኣዋዲዳ ኣብ ሰዓታት ተረኺባ ኣላ። ነዚ ንፍርቂ ሰዓት ዝጸንሕ መደባት ብወገን ምውሃድን ቴክኒክን ምሳኹም ንጸንሕ ኣቤል ኣብርሃምን ዓወት ጣዕምን ኢና። ሰናይ ምክትታል እናበልኩ መስመር ናብ ኣንባቢ ዜና። ሰላም፣ ከመይ ትቕንዩ ዝኸበርኩም ሰማዕትና? ካብ ድምፂ ፖሊስ ኤርትራ ዕዙዝ ሰላምታይ ብምቕዳም ንሎሚ ዝተዳለወ ሰሙናዊ ዜና ፖሊስ ሒዘልኩም ቀሪበ ኣለኹ። ዜና ዘንብበልኩም ኤርምያስ ኣስፋ። ሰናይ ምክትታል። ብሓደጋ ምጥሓል ሰለስተ ሰባት ሞይቶም። ክልተ መንእሰያትን ሓደ ቆልዓን ኣብ ዲጋ ጥሒሎም ከም ዝሞቱ ኣዛዚት ሳልሳይ መደበር ፖሊስ ዞባ ማእከል ካፕቴን ሰንበላዊት ረዳእ ንልኡኽ ድምፂ ፖሊስ ሓቢራ። በዚ መሰረት ብ6 ጥሪ 2021 16 ዓመት ዝዕድሚኡ ኑህ ክብረኣብ ጸጋይ ድሕሪ ሓደ ሰሙን ናይ ዝፍጻመ ማለት ብ12 ጥሪ 19 ዝዕድሚኡ ስምዖን ሃይለ ተኽሉ ማይ ኣንበሳ ተባሂሉ ኣብ ዝፍለጥ ከባቢ ኣኽርያ ዝርከብ ዲጋ ክሕምብሱ ኢሎም ምስ ኣተዉ ጠሊቖም ክሞቱ ከለዉ፣ ብ16 ጥሪ ኸኣ ተመስገን ጎይትኦም ገብረኣብ ዝተባህለ ወዲ 14 ዓመት ቆልዓ ኣብ ከባቢ ዓዲ ንፋስ እትርከብ ዲጋ ምስ ሓዉ ንኸብቲ ማይ እናስተዩ ሸተት ኢሉ ከም ዝጠሓለ ተፈሊጡ። ሓምበስቲ ፖሊስ ኤርትራ ሬሳታት ናይ ዝጠሓሉ ኣብ ምውጻእ ዝምስገን ስራሕ ከም ዝሰርሑ ዝጠቐሰት ኣዛዚት ሳልሳይ መደበር፣ ኣብ ውሽጢ 10 መዓልታት ሞት ናይ ሰለስተ ሰባት ምጥሓል ከጋጥም ዘሕዝን ምዃኑ ጠቒሳ፣ ልክዕ ቅድሚ ዓመት እውን ክልተ መንእሰያት ብተመሳሳሊ ፍጻመ ህይወቶም ከም ዝሓለፈ ኣረዲኣ። ነዞም ዲጋታት ክኽለሉ ወይ ክድፈኑ ንዝምልከቶም ኣካላት ክሕብሩ ከም ዝጸንሑ ብምግላጽ፣ ዛጊት ግና ዝተወስደ ስጉምቲ ስለ ዘየለ፣ ሕጂ እውን ዝበኣሰ ሓደጋታት ከየጋጥም ቆላሕታ ክግበረሉ ኣዘኻኺራ። እዚ ከምዚ ኢሉ እንከሎ፣ ኣብ ዝሓለፈ ዓመት እውን ኣብ ሃይኮታ፣ ከረን፣ ባጽዕን ከባቢ መናሃርያ ኣስመራን ኣብ ዲጋታትን ቀለያትን ብዘጋጠመ ምጥሓል ኣርባዕተ ሰባት ከም ዝሞቱ ናብ ማእከላይ ቤት ጽሕፈት ዝተላእኩ ጸብጻባት የመልክቱ። ብፈተነ ዓመፅ ዝተጠርጠረ ኣብ ቀይዲ ኣትዩ። ኣብ ከተማ ሰገነይቲ ብፈተነ ዓመፅ ዝተጠርጠረ ኣብ ትሕቲ ቀይዲ ከም ዝኣተወ ካብ መደበር ፖሊስ ንኡስ ዞባ ዝበጽሐና ጸብጻብ ሓቢሩ። እዚ 65 ዓመት ዝዕድሚኡ ተስፋይ ጎይትኦም ተስፋ ማርያም ዝተባህለ ተጠርጣሪ፣ 35 ዓመት ዝዕድሚያ ተቐማጢት ደግራ ልብኤ ንኡስ ዞባ ሰገነይቲ ንዝኾነት ዜጋ ገጹ ሸፊኑ ናብ መንበሪ ቤታ ብምእታው ክዕምጻ ከም ዝፈተነ እቲ ጸብጻብ ኣመልኪቱ። ኣመልካቲት ንጥርጡር ጎይትኦም እንታይ ክትገብር መጺኻ ብምባል ከም ዝሓተተቶን ንሱ ድማ ንዓኺ ደልየ መጽየ ኢሉ በቲ ተጎልቢባቶ ዝነበረት ኮቦርቲኖ ከም ዝሰሓባን ውይ ኢላ ሃዲማ ንግዳም ምስ ወጸት ድማ ወዲ ሓወቦኣ መጺኡ ከም ዝረድኣን ንፖሊስ ገሊጻ። ንሳ ብተወሳኺ ቅድሚ ክልተ ዓመታት እውን ተመሳሳሊ ፍጻመ ኣብ ልዕሊኣ ከም ዘካየደን ኣውያት ምስ ገበረት ሰባት መጺኦም ከም ዘገላገልዋን ንመርማሪ ፖሊስ ሓቢራ። ፈተነ ዓመፅ ብመሰጋገሪ ገበናዊ ሕጊ ኤርትራ ብገበን ዝሕትትን ዘቕጽዕን ምዃኑ ዘዘኻኸረ መደበር ፖሊስ ንኡስ ዞባ ሰገነይቲ፣ ኣብ ተመሳሳሊ ገበን ዝዋፈሩ ሰባት ካብ ተግባራቶም ክእደቡን ኣብ ልዕሊ ደቂ ኣንስትዮ ኣሓቶም ሓልዮትን ፍቕርን ከርእዩን ጸዊዑ። ኣብ ንኡስ ዞባ ናቕፋ ፖሊሳዊ ኣስተምህሮ ተዋሂቡ። ኣብ ንኡስ ዞባ ናቕፋ ምምሕዳር ከባቢታት ሮራ ሓባብ፣ ላባ፣ እንድላል፣ ባቕላን ማሬትን ንዓበይቲ ዓዲ፣ ኣመሓደርቲ ከባቢ፣ መራሕቲ ሃይማኖትን ኣባላት ኮማዊ ፖሊስን ቅጥዕታት መምርሒ ምክልኻል ኮሮና ቫይረስ ብዝሓለወ ኣገባብ ዓመታዊ ገምጋም ገበናት፣ በደላትን ሓደጋታትን ከም እተኻየደ ካብ መደበር ፖሊስ ናቕፋ ዝበጽሐና ሓበሬታ ኣረዲኦም። ኣብዚ ካብ 30 ታሕሳስ 2020 ክሳብ 3 ጥሪ 2021 ዝተኻየደ ገምጋማዊ ኣስተምህሮ፣ ህዝቢ ኣብ ምክልኻል ገበን ዘርኣዮን ዘርእዮን ምትሕግጋዝ ብዝያዳ ክቕጽሎ ከም ዘለዎ፣ ኣብ ኣፈታትሓ ገበናትን በደላትን ድማ ዓበይቲ ዓድን መራሕቲ ሃይማኖትን ግቡእ ተራኦም ክጻወቱ ዘዘኻኸረ ምንባሩ ዝሓበረ ኣዛዚ መደበር ፖሊስ ናቕፋ ተሌንተ ሃይለ ሃብተ፣ ህዝቢ ካብዚ ስግኣት ዓለምና ኮይኑ ብኣሽሓት ዝቑጸር ህዝቢ ዝቐዝፍ ዘሎ ሕማም ኮሮና ቫይረስ ንምክልኻል ንዝወሃቡ መምርሒታት ብንቕሓት ብምኽታል ጥራይ ክግታእ ከም ዝኽእል ብምብራህ፣ ህዝቢ ዕቱብነቱ ከዕዝዝ ኣዘኻኺሩ። ኣብቲ ኣጋጣሚ ንዝኽሰት ምንሃር ዋጋታት ሃለኽትን ካልእን ዝቆጻጸራ ኮሚቴታት ቆይመን ስርሐን ጀሚረን ምህላወን ወሲኹ ኣብሪሁ። ዝስዕብ ኣህጉራዊ ዜና ፖሊስ እዩ። ምክትታልኩም ክትቅጽሉ ደጊመ ብኽብሪ እዕድም። ኣህጉራዊ ዜና ፖሊስ። ምድምሳስ ኣማኢት ኣሽሓት መዛግብ ንመርመራዊ ስርሓት ፖሊስ ይዕንቅፍ። ኣብ ዓዲ እንግሊዝ ኣብ ኮምፒተር ተጻዒኑ ካብ ዝነበረ ንገበነኛታትን ጥርጡራትን ዝምልከት 213,000 ዝኣክል መዛግብ ሓበሬታ ክድምሰስ ምኽኣሉ ንመርመራዊ ስርሓት ፖሊስ ይዕንቅፍ ምህላዉ ቢቢሲ ሓቢሩ። እዚ ግዜኡ ዘሕለፈ ምዉት ፋይላት ንምጽሃይ ብዝተመዘዘት ጉጅለ ክኢላታት ከም ዝተፈጸመ ዝተገልጸ ክዙን ሓበሬታ ናይ ምድምሳስ ጌጋ ክፍለጥ ዝተኻእለ፣ ከበድቲ ገበናት ናይ ዝፈጸመ ሰብ መንነት ንምልላይ ዝተገብረ ጻዕሪ ምስ ፈሸለ ምንባሩ ቢቢሲ ወሲኹ የረድእ። እዚ ካብ መኽዘን ሓበሬታ ሃገራዊ ኮምፒተር ፖሊስ ናይታ ሃገር ብሰንኪ ጌጋ ኣወሃህባ ኮድ እዩ ተደምሲሱ ዝበሃል ዘሎ ዳታ ናይ ኣሽሓት ሰባት ኣሰራት ኣጻብዕ፣ ዲኤንኤን ታሪኽ ህይወት ቅዩዳትን ዝነበሮ እዩ። ንምክትታል ገበነኛታት፣ ተደለይቲ ተሽከርከርትን ጉዳዮም ተወንዚፉ ዝጸንሐ ጥርጡራትን ዝሕግዝ ድማ እዩ ነይሩ። ጸሓፊ ውሽጣዊ ጉዳያት ብሪጣንያ ኒክ ቶማስ ብዛዕባ እቲ ጉዳይ ክዛረብ ከሎ፣ እቲ ጌጋ ገበነኛታት ናጻ ከም ዝኸዱ ዝገብር ሓደገኛ ኩነታት እዩ ፈጢሩ ዘሎ። ናይ ኣሰራት ኣጻብዕን ዲኤንኤን መርትዖታት ከይሓዝና፣ ንጥርጡራት ኣብ ቦታ ፍጻመ ገበን ኔርኩም ኢልና ክንረትዖም ከቶ ኣይንኽእልን ኢና። እዚ ድማ ንድሕነት ህዝቢ ኣብ ሓደጋ ዘእቱ እዩ ይብል። እዚ ዘጋጥም ዘሎ፣ ብሪጣንያ ካብ ኤውሮጳዊ ሕብረት ክትወጽእ ምስ ወሰነት፣ ምስቲ ሕብረት ብዝተገብረ ጸጥታዊ ውዕል መሰረት፣ ናይ 40,000 ፋይላት ጥርጡራትን ገበነኛታትን ካብ ቆፎ ሓበሬታ ድሕሪ ምውጻእ እዩ። ንሰለስተ ኣዋርሕ ኣብ መዕርፎ ነፈርቲ ቺካጎ ተሓቢኡ ዝጸንሐ ገያሻይ ተቐይዱ። መልከፍቲ ኮሮና ቫይረስ ብምስጋእ መገሽኡ ኣወጊዱ ንሰለስተ ኣዋርሕ ኣብ ኣህጉራዊ መዕርፎ ነፈርቲ ቺካጎ ኣብ ዝርከብ ክልኩል ቦታ ተሓቢኡ ዝጸንሐ ገያሻይ ኣብ ትሕቲ ቀይዲ ምእታዉ ፖሊስ ቺካጎ ሕቡራት መንግስታት ኣሜሪካ ሓቢሩ። ብመሰረት መዓልታዊት ጋዜጣ ቺካጎ ትሪቡን፣ ናብ መዕርፎ ነፈርቲ 19 ጥቅምቲ ከም ዝኣተወ ተሓቢሩ ዘሎ ወዲ 36 ዓመት ኣዲትያ ሲንግህ፣ ካብቲ ዝተጠቕሰ ዕለት ጀሚሩ ኣብቲ ቦታ ወዲቓ ከም ዝጸንሓቶ ብዝገልጻ ናይ ሰራሕተኛታት መለለይት ካርድ እናተጠቕመን ንገያሾ ዝወሃብ ዝነበረ መግቢ እናተመገበን ሰራሕተኛ ናይቲ ትካል ተመሲሉ ክነብር ምጽንሑ እዩ ዝጋዋሕ ዘሎ። ተሓጋጋዚ ጠበቓ ካትሊን ሃገትሪ ንምትሓዝ ጥርጡር ኣመልኪታ ኣብ ዝሃበቶ መግለጺ፣ ዝሓለፈ ሰሙን ክልተ ሰራሕተኛታት ናይቲ ትካል ንጥርጡር ረኺቦም መንነቱ ድሕሪ ምሕታቶም፣ ኣባል ናይቲ ትካል ከም ዘይኮነ ብምርግጋጽ ናብ ፖሊስ ከም ዘረከብዎ ሓቢራ። ጥርጡር ኣብቲ ማንም ሰብ ከይኣትዎ ዝተኸልከለ ቦታ ንሰለስተ ኣዋርሕ ብኸመይ ክቕመጥ ከም ዝኸኣለ ምእማኑ ኣጸጊምዋ ምህላዉ ድማ ገሊጻ። ብዘይካዚ፣ ጥርጡር ጭሕሙ ነዊሕን ጸምልዩን ኣብ ትሕቲ ቀይዲ ፖሊስ እንከሎ፣ ኣብ መራኸቢታት ብዙሃን ዝተዓዘብዎ ፈለጥቱን ኣዝማዱን እቲ ኩነት ሕንቅል ሕንቅሊተይ ኮይንዎም ከም ዘሎ ሓቢሮም። ሲንግህ ኣብ ክልኩል ቦታ እቲ መዕርፎ ነፈርቲ ብዘይ ፍቓድ ብምእታውን ዘይናቱ ናይ ስራሕ ካርድ እናተጠቕመ ከታልል ብምጽንሑን ክሲ ተመስሪትሉ ብምህላዉ፣ ኣብ ቀረባ መዓልታት ጉዳዩ ናብ ዝርኢ መጋበያ ቤት ፍርዲ ክቐርብ ምዃኑ እዮም ሰብ መዚ ፖሊስ ቺካጎ ገሊጾም ዘለዉ። ናይ መወዳእታ ዜና ፖሊስ። ሰነዳትን ማሕተማትን ክትሚኑ ዝተረኽቡ ሩዋንዳውያን ይቕየዱ። ፖሊስ ሩዋንዳ ናይ ልዕሊ 47 መንግስታውያንን ብሕታውያንን ትካላት ሰነዳትን ማሕተማትን ከም ዝተምየነ ንዝገለጾ ኣልበርት ሩዋቡክዊሲ ዝተባህለ ጥርጡር ኣብ ኪጋሊ ከም ዝቐየደ ኣፈኛ ፖሊስ እታ ሃገር ኮሚሽነር ጆን ባስኮ ካቤራ ኣፍሊጡ። እቲ ኣፈኛ ኣብ ዝገበሮ ጋዜጣዊ ዋዕላ ከም ዝሓበሮ፣ ፍቓድ መምርሒ መኪና ፓቴንቲ ክትሚኑ ምጽንሖም ዝተገልጹ ፈርዲጃላ ኒዳጋኖን እስማዒል ካሊሳን ዝተባህሉ ጥርጡራት እውን ክቕየዱ እንከለዉ፣ መሳርሒ ገበናት ዝኾና ሰለስተ ኮምፒተራት፣ ብዙሑ ዘይተገልጸ ሃርድ ዲስክታትን ሚሞሪታትን ብኤግዚቢት ተታሒዙ ምህላው ገሊጹ። ሰነዳት ባንክታት ኣፍሪቃን ኪጋልን በዓል መዚ ኣታዊታት ውሽጢ ሃገር፣ ፋይናንሳዊ ትካላት፣ ኩባንያታት መድሕን፣ ሆስፒታላትን መንግስታዊ ምምሕዳራትን ተተሚኑ ምጽንሑ ዝሓበረ ኮሚሽነር ካቤራ፣ ማሕተማት ኤምባሲ ሩዋንዳ ኣብ ጀርመን፣ ኣብያተ ጽሕፈታት ምሕደራ መሬት ዞባታት ኒያሩጃንን ኒያንዛን ካልኦትን ተሰኒዑ ከም ዝጸንሐ ኣብ መግለጺኡ ኣነጺሩ። ንምቅላዕ እዚ ገበናዊ ተግባር ኣመልኪቱ ኮሚሽነር ካቤራ ኣብ ዝሃቦ ዝርዝራዊ ሓበሬታ፣ ጥርጡራት ክንሕዞም ዝኸኣልና ዝተሰንዐ መምርሒ ፈቓድ መኪና ብመገዲ AMS ሩዋንዳ ዝተባህለ ትካል ኣገልግሎት ፖስታ ካናዳ ናብ ዝምቕማጡ ሸሪፋ ካዛምባያ ክለኣኽ ኣብ ኣህጉራዊ መዕርፎ ነፈርቲ ኪጋሊ ድሕሪ ምቅላዑ እዩ ክብል ገሊጹ። ጥርጡራት ብዝፈጸምዎ ዘይሕጋዊ ተግባራት ገበነኛታት ኮይኖም እንተ ደኣ ተረኺቦም፣ ብጥሕሰት ገበናዊ ሕጊ ዓንቀጽ 276 ካብ 5 ዓመት ብዘይውሕድ፣ ካብ 7 ዓመት ድማ ብዘይበዝሕ ማእሰርቲ ከፍርዶም ዝኽእል ምዃኑ ክኢላታት ሕጊ እታ ሃገር ይገልጹ። እምበኣርከ ዝኸበርኩም ሰማዕትና፣ ዜና ፖሊስ እዞም ክትከታተልዎም ዝጸናሕኩም እዮም ነይሮም። ሰላም። ክቡራት ሰማዕትና፣ ኣብ መደብ ምክልኻል ገበን ሰብ ዝሓለሞ ክስእን ከሎ ዝብል ኣርእስቲ ዝሓዘለ ተስፋይ ዑቕባይ ዘዳለዎ ጽሑፍ ተስፊት ገብረሚካኤል ከቕርበልና እዩ። ሰብ ዝሓለሞ ክስእን እንከሎ። ሓደ ሰብ ኣነ ከምዚ ከተግብር'የ ኢሉ ክብገስ እንከሎ፣ ጉዕዞ ትግባሪኡ ለማጽ ክጸንሖ እንተተጸብዩ የዋህ እዩ። ምኽንያቱ ጉዕዞ ህይወት ውረድ ደይብ ዝበዝሖ ስለ ዝኾነ። ኣብዚ ናይ ሓርጎጽጎጽ ጉዕዞ ውድቀት ከጋጥም ባህርያዊ እዩ። ብኸመይ ተንሲእካ ጉዕዞኻ ከም እትቕጽል ቅድሚ ምብጋስካ ክትሓስበሉ ዘለካ ጉዳይ እዩ። ዕንቅፋት ምስ ኣጋጠመካ ተስፋ ትቖርጽን ሰንደልደል ትብልን ብኣነዋሪ ተግባራት ወይ ብዘይሕጋዊ ኣገባብ ክትትንስእ ትፍትን እንተኾንካ፣ ንገዛእ ነብስኻ ብገደል ሸለው ክትብል ከም ዝወሰንካ ምፍላጥ ኣገዳሲ እዩ። ዓቕሚ ምስ ክውንነት ክዛመድ ኣለዎ። ልዕሊ ዓቕምኻ ሓሲብካ ምስ ዘይሰልጠካ ከተመኽኒ ኢኻ ትፍትን። ዘቕረብካዮ ምኽንያት እውን ሓቅነት ስለ ዘይብሉ ኣየድምዓልካን እዩ። ሽዑ ምስ ውሽጥኻ ትበኣስ። እዚ ኸኣ ኣብ መንጎ ድሌትን ክውንነትን ዝፍጠር ሓደጋ እዩ። ሕልናኻ ዝወቕሶ ነገር ፈጺምካ ከተብቅዕ፣ ሕልና ከም ዘለካ ከተርኢ ምስ እትፍትን ወይ ንጹህን ቅኑዕን መሲልካ ክትንቀሳቐስ ከለኻ፣ ምስ ገዛእ ርእስኻ ከም ዝተባኣስካ ኣይትፈልጥን ኢኻ። ምስ ውሽጥኻ ምርጻም እቲ ዝኸፍአ ዝገብሮ ድማ፣ ምስ ገዛእ ርእስኻ ከም ዝተባኣስካ ዘይምፍላጥካ ጥራይ ዘይኮነ፣ መንጎኛ ኮይኑ ዝዓርቀካ ሳልሳይ ኣካል ብዘይምህላዉ እዩ። ምስ ገዛእ ርእስኻ ዝግበር ረጽሚ ብነብሰ ገምጋምን ብእወታዊ ኣተሓሳስባን ጥራይ እዩ ዝፍታሕ። ዝበዝሑ ኣብ ገበናዊ ተግባራት ዝዋፈሩ ሰባት፣ ልዕሊ ዓቕሞም ዝሓልሙ፣ ብሰንኪ ዘይጽፉፍ ኣካይድኦም ካብ ዝነበርዎ ደረጃ ምስ ወደቑ፣ ብንጹህን ሕጋውን ኣገባብ ከጥርይዎ ዝግባእ ገንዘብ ይኹን ንዋይ ብኣቋራጭ ወይ ገበን ፈጺሞም ከምጽእዎ ይህቅኑ። እዚ ኣመለኻኽታ እዚ ግን ግጉይን ዘይቅቡልን እዩ። ከምቲ ሄለን ከለር፣ "ሓንቲ ማዕጾ ክትዕጸወና ከላ፣ ካልእ ማዕጾ ትራሓወልና እያ። እቲ ሽግር ዓይንና ኣብ ዕጽውቲ ማዕጾ ጥራይ ስለ ዝጥምት እዩ" ብምባል ዝጠቐሰቶ፣ ምስ ገዛእ ርእሶም ካብ ዘጋጥሞም ባእሲ እንተተገላጊሎም፣ ሽግራቶም ንኽፈትሑ ብዙሓት ዝረሓዉ መዓጹ ከም ዘለዉ ክስቆሮም ይግባእ። ሓደ ተደጋጋሚ ብስርቂ ተኸሲሱ ዝተቐየደ መንእሰይ ዘመኽንዮ ከም ኣብነት ንርአ። እቲ መንእሰይ ወዲ 15 ዓመት ኮተቴ ኣብ ዝነበረሉ እዩ ምስ ገዛእ ርእሱ ክበኣስ ጀሚሩ። ንወለዱ ናብ ቤት ትምህርቲ ይኸይድ ኣለኹ እናበለ ግዜኡ ኣብ ስኔማታትን ኣብያተ መስተን የሕልፎ ነይሩ። መተዓብይቱ ደረጃ ትምህርቶም ብፍልጠት ተሰንዩ ክብርኽ እንከሎ፣ ንሱ ኣብ ውሱናት ክፍልታት ተዓጊቱ መሰታ ደሓርወት ኮይኑ። መዛንኡ ኣብ ኮሌጃት ብዝተፈላለዩ ዓውድታት ትምህርቲ ተመሪቖም ኣብ ስራሕ ዓለም ብኽብሪ ክወፍሩን ክምለሱን ክሪኦም እንከሎ፣ ንሱ ብሰንኪ ምስ ገዛእ ርእሱ ዝገበሮ ባእሲ ካብ መደበር ፖሊስ ናብ ኣገልግሎት ማእሰርትን ተሃድሶን ምምልላስ ልሙድ ገይርዎ። "ስለምንታይ ኢኻ ብተደጋጋሚ ስርቂ ትእሰር?" ተባሂሉ ምስ ተሓተተ፣ እቶም ሰሪሖም ብዘምጽእዎ ገንዘብ ጽፉፍ ዝኽደኑን ዝረግጹን መዛንኡ ከም ዘቕንእዎ፣ ነቲ ንሶም ዝበጽሕዎ ደረጃ ድማ ዋላ ብትምህርቲ ኣይብጽሓዮ፣ ሰሪቑ ብዝረኽቦ ገንዘብ ተጠቒሙ ምስኦም ክመሳሰል ከም ዝደሊ ክገልጽ እንከሎ፣ ከም እንኮ ፍታሕ ድማ ንብዙሕ መዓጹ ቅንዕና ገዲፉ ነታ ናይ ስርቂ ማዕጾ ጥራይ ክኹሕኩሕ ከም ዝመረጸ ከይሓብአ ተዛሪቡ። እዚ መሰታ ቀዳሞት ዓርኪ ዳሕረዎት ዝኾነ መንእሰይ ኣብ ህይወቱ ሰለስተ ነገር እዩ ተጋግዩ። ከምቲ ልዕል ኢልና ዝተኸታተልናዮ፣ ፈለማ ምስ ገዛእ ርእሱ ብምባኣሱ ሞያን ፍልጠትን ክዓጥቀሉ ዝግባእ ዕድመ ከሲርዎ። ካልኣይ፣ ዓቕሙ ኣብ ክንዲ ዝሓልም ልዕሊ ዓቕሙ ሓሊሙ። ሳልሳይ ድማ፣ ነቲ ልዕሊ ዓቕሙ ዝሓለሞ ንምትግባር ማዕጾ ስርቂ ክኹሕኩሕ መሪጹ። ስለዚ፣ እታ ዘይትሰምዕን ዘይትርእን ግን ከኣ ተስፋ ሰኒቓ ጻዕራ ኣሐይላ ንዓለም ዝበድሀት ሄለን ከለር፣ ሓንቲ ማዕጾ ክትዕጸወና ከላ ካልእ ማዕጾ ትረሓወልና እያ። እቲ ሽግር ዓይንና ኣብታ ዕጽውቲ ማዕጾ ጥራይ ስለ ዝጥምት እዩ ክትብል ዝጠቐሰቶ ጥቕሲ እምበኣር፣ ንኸምዚ ከነዘንትወሉ ዝጸናሕና መንእሰይን መሰልቱን ምስ ገዛእ ርእሶም ተዓሪቖም ቁም ነገር ንኽገብሩ ሓጋዚት እያ ዝብል እምንቶ ኣለና። ሞት ዘስዓበ ሓደጋታት ምጥሓል ብዝምልከት ምስ ኣዛዚት ሳልሳይ መደበር ፖሊስ ዞባ ማእከል ዝተኻየደ ቃለ መሕተት ኤርምያስ ኣስፍሃ ከቕርቦ እዩ፣ ንከታተል። ብሓደጋታት ምጥሓል ዝስዕብ ዘሎ ሞት ብዝምልከት ምስ ኣዛዚ ሳልሳይ መደበር ፖሊስ ዞባ ማእከል ዝተኻየደ ቃለ መሕትት። ዝኸበርኩም ሰማዕቲ ድምጺ ፖሊስ ኤርትራ፣ ብሰንኪ ሓደጋታት ኣብ ቀላያት፣ ዲጋታት ምጥሓል ዝስዕብ ዘሎ ሞት ብዝምልከት ኣብ ዜናታት ፖሊስ ሰሚዕኩም ኣለኹም። ኣብ እዋንቲ ፍጻሜታት ሓደጋ፣ ኣዛዚ ሳልሳይ መደበር ፖሊስ ካፕቴን ሰንበላዊት ናብ ቤት ጽሕፈት ድምጺ ፖሊስ ደዊላ፣ ኣብ ውሽጢ 10 መዓልታት ክልተ መንእሰያትን ሓደ ቆልዓን ጥሒሎም ከም ዝሞቱን፣ እዚ ሓደገኛ ተርእዮታት ምሕምባስ እውን ይቕጽል ስለ ዘሎ፣ ወለድን ቆልዑን ክጥንቀቑ ብመደባትኩም እንተዝግለጽ ጽቡቕ ነይሩ ክትብል ሓቢራ። ብወገንና መቕረጺ ድምጺ ብምሓዝ ናብ ሳልሳይ መደበር ፖሊስ ተጓዒዝና። እቲ ሓደጋታት ምጥሓል መዓስን ኣበይን ከም ዘጋጠመን ክውሰዱ ብዛዕባ ዘለዎም ጥንቃቐታትን ኣመልኪታ ሓፈሻዊ መብርሂ ሂባትና ኣላ። ምክትታልኩም ክትቅጽሉ ብኣኽብሮት ንዕድም። ኣብ ውሽጢ 10 መዓልትስ ናይ ሰለስተ ሰብ ምጥሓል ኣጋጢሙና። ኣብ ውሽጢ 10 መዓልቲ ወርሒ 1 ከዓ ዕለት 6/1 ክብረኣብ ጸጋይ ዝተባህለ ዕድሚኡ 16 ዓመት ኣብ ማይ ኣንበሳ ጥሒሉ ብሓንበስትና ኣውፂኦሞ። ኣብቲ ቀላይ ምስ ኣተወ ሓሙሽተ ቆልዑ ነይሮም፣ ኣብኡ ተሰሓሒቦም ኣትዮም ጥሒሎም ነይሮም። እቲ ሓደ ከቢድዎም ምውፅኡ ስኢኖም ብሓንበስትና ከዓ ኣውፂኦሞ። እቲ ካልኣይ ስምኦን ሃይለ ተኽሉ ዕድመ 19 ኣብ ማይ ኣንበሳ፣ እሱ እውን ድሕሪ ሽዱሽተ መዓልቲ ዕለት 12/1 ብሓንበስትና ከዓ እሱ ወፂኡ። እቲ ዝገርም ግን ኣብዚ ዝገረመና ንሕና ነቲ ሓደ ሰብ ፀዊዕና በቶም ቆልዑ ደሊና ሂብናዮም ክዳኖምን ሬስኦምን፣ እቲ ካልኣይ ከዓ ክዳኖምን ሬስኦምን ክንቦ ኣይተፈለጠን። ኣብኡ ስለ ዝፀናሕና ሬሳ ንሰብ ክንደሊ ዋፊርና ደቆሞን ደቆኮን ምዃኖም ከዓ ፀኒሖምና። እቲ ዘገርም ቤተሰብ ፋሚሊ ደቆሞን ደቆኮን ኣሕዋት እዮም ማለት እዩ። ከም ሳልሳይ ተመስገን ጎይትኦም ገብረኣብ ዕድመ 14 ዓመት ኣብ ዲጋ ዓዲ ንፋስ ማይ ከስቲ ኢሉ ምስ ሓዉ ምስ ከደ እሱ እውን ሸተት ኢሉ ዕለት 16/1 ጥሒሉ ካብቲ ዓዲ ሓንበስቲ ክኢላታት ረኺቦም ኣውፂኦሞ ባዕሎም ፀዊዖምና ሬሳ ንድምልከቶ ብሕክምና ሰለስቲኦም ሬሳታት ኦሮታ ምምርማር ወሲድና ሬስኦም ንድምልከቶም ሂብናዮም። ሕጂ እቲ ዝገርም ነገር ዓሚ እውን ካብ መርሓኖ መፂኡ ሓደን ካብዛ ቅድሚ ስራሕና ሳልሳይ መደበር ሓደ ወዲ ኣሳ እውን ንባዕሉ ኣብኣ ጥሒሎም ሓሙሽተ ቆልዑ ከይዶም እቶም ክልተ ጥሒሎም ተሰሓሒቦም ኣብ ዓመታ እዛ ነገር እዚኣ ተጋጥመና ዘላ። ሕጂ ብብዝሒ ሬሳ ካብዛ ማይ ኣንበሳን መገዲ ዓዲ ንፋስ ዘላ ትጥወየላ ንየማን ትገድፋ ንዓዲ ንፋስ ከይን ዘለዋ ዲጋታት ብተደጋጋሚ ካብ ርሑቕ መፂኦም ሬሳታት ንውፅእ ኣለና ይኣትዉ ኣለዉ። ብዓቢኡ እውን ሞይኦም እኳ ኮነ እቶም ሓንበስቲ ናህና ብዝተፈላለየ መገዲ ኣብ ዝጠሓልሉ ነገር ብፍላይ ነዚ ካልኣይ ዝኣተወ ክልተ ሓንበስቲ ኢና ኣእቲና ኣውፂእናዮም። ምክንያቱ ተሳኢኑ ምውፃእ ኣውፂኦሞም እዮም። ግን እቲ ሽግር እውን ንዕኦምሲ ቁሩብ ተደጋጋሚ ኣብ ውሽጢ 10 መዓልቲ ሰለስተ ሬሳ ከተውፅእ ሰማዒኡን ነቲ ከባብን ፅቡቕ ስለ ዘይኮነ ብዓብዩ እቶም ዝኣትዉ ዘለዉ እውን ካብ ርሑቕ ዝመፁ፣ ካብ ርሑቕ ዝመፁ ሕንብሱ ክእለት ዘይብሎም ኮይኖም ካብቲ ከባቢ ገዛውቲ እውን ከምኡ ኣጋጢሙና ኣይፈልጥን እዩ። ወይ ምስኡ ዓብዮም ድዮም ወይ ለሚዶሞ እዮም ዘጋጠመና የለን። ትዕዝብተይ ማለት ዝረኣኹ በቲ ሬሳ እናውፀና ሓንበስቲ ክልተ ሓንበስቲ እቲና ዝነበሩ ሰብ ተኣኪብና በቲ ከዓ መሓት ቆልዑ ይሕንብሱ ነይሮም። ሕጂ እቲ ዝኸፍአ ነገር ምስዚ ናይ ኮሮና ኩለን ደቀን ኣዴታቶምን ወውላዱን ወጎረባብቱን ዓገብ ክብል ካልእ ተመሳሳሊ እውን ቆልዑት ተኣኪቦም ኣብኡ እቲ መንበሲ እዮም ክሕምሱ ዝውዕሉ ዘለዉ። ሕጂ እቲ መልእኽተይ ሰብ ደደቁ ይግናሕ፣ ንሰብ ተሃሪሙ ወዲቑ ኣይኮንና ነልዕል ዘለና፣ ሬሳ ኢና ነልዕል ዘለና። እዞም ዝተጠቕሱ ዲጋታት ብቐጻሊ ጠንቂ ሓደጋታት ምጥሓል ይኾኑ ብምህላዎም ዝምልከቶም ኣካላት ቆላሕታ ብምግባር ኣድላይ ምቁጽጻር ክገብሩሉ ክሕብሩ ምጽንሖምን ጠቒሳ ዝተወስደ ስጉምቲ ከም ዘየለ እቶም ዘለዉ ዋርድያ እውን ብዕድመ ዝደፍኡ ምዃኖም ተረድእ። ንዝምልከቶ ኣካል ክብል ዝደሊ እንድሕር ጠቕሚ ዝህብ ኮይኑ እቲ ጥቕሙ ይረአ። እቶም ዋርድያታት ኣብኡ ዘለዉ ልዕሊ ዓቕሞም ዓበይቲ እዮም። ንሶም ከማን ንሕና ይነፅንዖ እንቶም ቆልዑ በቲ ዝጎየኻዮም በቲ ሕምሱ እዚ ሽግር ኣሎ። እቲ ማይ ኣንበሳ ወይ ገለ ክልል ክግበረሉ ኣለዎ ወይ ገለ ነገር ሓደ ስጉምቲ ወሰዱ ከዓ ንእግረ መገዲ ንሕና ብተደጋጋሚ ንምምሕዳራት ንሕብር ኢና። ምስ ሓበርና ከዓ እቲ መልሲ ንሕና ንሕብር ኢና እዮም ዝብሉና። ዘጋጠመና ግን እቲ ዝምልከቶ ኣካል ስጋዕ ሕጂ ዝተተግበረን ስጉምትን የለን። ኣባላት ወሃቢ ደገፍ ፖሊስ ኤርትራ ዝኾኑ ክኢላታት ምሕንባስ ሬሳታት ናይ ዝጠሓሉ ኣብ ምውፃእ ዘካየዶ ጻዕሪ ከዓ ብኸምዚ ዝስዕብ ተብርህ። ኣነ ከየመስገንኩም ዘይተርፍ ነዞም ሓንበስትና ሰልጢናዮም ዘለና ውሽጥና ሓደ ብንጥፈት ቀልጢፎም ረድኡኻ ምስ ኣተዉ ናብ ቀረባ ተፀኒሖም ሰከንድ እዮም ዘውፅዎ። ዋላ ትብዓቶም ዋላ ገለ ንባዕሉ ኣነ ናይ ብሓቂ እየ ዘመስግኖም። ከምዚ ዓይነት ስራሕ እውን ዓጊብና ትሞት እኳ ብወገን ዶ ኮይንና እንተኾነ ነቲ ስድራ ኹን ነቲ ከባቢ ሰብ ኣብ ማይ ኣትዩ ኣሎ ኢልካ ክልተ ሰለስተ መዓልቲ ክትገብር እናተባራረዩ ሓንቢሶም ስጋዕ ዘውፅኡ ውፉያት ከም ዘለውና ግን እግረ መገደይ ጽቡቕ፣ ካፕቴን ሰንብላዊት ከምዚ ክትገልጽ የጽናዕካ ሕጂ እቶም መንእሰያት እንታይ ክንብል ንኽእል? ምኽንያቱ ክእለት ኣለና ወይ ፈልጦ ኢና ኢሎም ድዮም ዝኣትዉ ዘለዉ? ቅድሚ ሕጂ እውን ብተደጋጋሚ ከጋጥም ጸኒሑ እዚ ሓደጋ እዚ። ንምንታይ እዮም ካብ ቅድሚ ሕጂ ዘይመሃሩ ዘለዉ? እቲ ዕድሚኦም ንኣሽቱ እዮም። እቲ ዕድመ ይበሰለን። ከም ካልኣይ ነገር ከዓኒ ዋላ ሓቢርካዮም ኣይሰምዑኻን እዮም። ከም ኣብኡ ዝጸንሑና ቆልዑ እውን ትሕቲ 20 ዓመት እዩ ማእለያ ዘይብሎም ቆልዑ እዮም ጸኒሖምና። ዋላ ሕጂ ከድካ ክትረኽቦም ትኽእል ኢኻ። ዋላ ሬሳ እናውፀና ዝኹሉ ሰብ ተኣኪቦም ሓንበስትን ማኪና ፖሊስ እናርኣዩ በቲ ሜንጫታት በቲ ሜንጫታት ሕምብሱ ነይሮም። እዚ እቲ ጸገም። ሕጂ ንእግረ መገደይ ክብሎ ዝደሊ ሓደ እቲ ዔላ የጽንዕዎን ኣብኡ ንባዕሉ እውን ንሓንበስቲ ዘጸግም ነገር ስምዒና እውን ዔላታት ኣሎ፣ ጸቢብ ዔላታት ኣብኡ ተወኸና ኣብ ርእሲኡ ማይ መሊኡ ኣብኡ ተኣትዩ ሬሳ ኣብኡ ተኣትዩ ሓንባስ እውን ሓደጋ ከጋጥሞ ክእል፣ እቲ ናይ ኦክሲጅንን ገለን እውን ኣብ ሓደጋ ክኣትዉ ይኽእሉ። ሕጂ እዚ እውን ንባዕሉ ጸገም ከም ተዓዘብኮ ትዕዝብተይ ይገልጽ። እዚ ከምዚ ሓደጋታት ንፖሊስ ዝፈጥሮ ተወሳኺ ስራሕ እንታይ ትብሊ? ብፍላይ ሕጂ ኣብ ዘለናዮ ኣባላት ፖሊስ ኣብ ምክልኻል ኮሮና ቫይረስ ኣብ ጎደናታት እዮም ተዋፊሮም ዘለዉ። ንሕና ምስ ኮሮና ኣብ ካልእ ሓለዋ ኮሮና ኢና ዘለና፣ ኩሉ ተዘርጊሕና ዘለና ርዱእ ነገር እዩ። ሒዱ ሰብ ርዱእና ክብሉና ንባዕሎም ዕንቅፋት ስራሕ ኮነና ኣሎ። ብዓብኡ እውን ንህይወቶም እኳ እንተሓለኻ ዝስማዓካ ተኾነ ንዓና እውን ከም ዘሎ ብዓብኡ እውን ሓንበስትና ሰሳለሲ እሞ ከዓ ምስዚ ግዜ ቅድሚ ሕጂ እውን ይጥሕሉና እንዲዮም ሓድሽ ኣይኮነን። እዞም ናይ ሓይሊ ባሕሪ ኢና ንምፅእ ነርና። እቶም ናይ ሓይሊ ባሕሪ ዝሃቡና ሓበሬታ እውን ኣሎ። ንእግረ መገዲ ከመሓላልፎ ዝኽእል ንግሆ ማይ ከይሞቀ ዋላ ሓምባሲ ተኣትዩ ክነቅፅ ይኽእል እዩ። ዛሕሊ ስለ ዘለዎ ካይሞቀ ማይ ኣይእቶን እዩ። ናይ በዓል ቀይሕ ባሕሪ ናይ በዓል ባፅዕ ማይ ሙቐት ኣለዎ ኣብቲ ውሽጢ። እዚ ግን ናብ በረድ እዩ። ዋላ ነቶም ሓንበስቲ ሙሉእ ጦም ገይሮም ኣትዮም ከለዉ ኣብ ሓደጋ ክእቱ ስለ ዝኽእል ኩሉ ሻዕ ማይ ምስ ሞቐ ክኣትዉ ኣለዎም ኢሎም ዝሓበሩና ሓበሬታ ፈልጥ። እዚኦም እውን ብኸምኡ እዮም ሙቕ መሰለና ነእትዎ። ተካይድዎ ጎስጓሳት ከ ኣብዚ ኣመልኪትኩም ነቲ ወለዲ ሓበሬታ ትህቡ ዶ? ሓበሬታ ቀጻሊ ኢና ንሕብር። እዚኦም ጥራሕ እኮ እዚ እኮ ውሽጢ 10 መዓልቲ ስለ ዝኾነና እንተዘይኮይኑ ብተደጋጋሚ ኣብ ነፍሲ ወከፍ ህዝብን ፖሊስን ኣኼባ ንገብረሉ። ካብ ሓደጋታት ደቅኹም፣ ካብ ኤሌክትሪክ፣ ካብ ማይ፣ ካብ ኩሉ ነገራት። እዚ ማይ ናይዚ ዓዲ ከዓ ዛሕሊ ኣለዎ፣ ከንቅፀካ ክእል እዩ፣ ኣይፃውረካን እዩ። እሞ ከዓ እዚ ወቕቲ እዚ ብዓብዩ ከዓ ብሃገር መልክዕ እቲ ትጉስጉሶ እቲ ኣኼባ ቁሩብ ቋሪፁ ክኸውን ይኽእል ምስ ናይ ኮሮና ኩነታት እዩ። ካልእ እንታይ ኣሎ ኣብቲ ከባቢ ዝረኣይ ተርእዮታት ክትገልጽ? ካልእ ዘሎ ትዕዝብታተይ ብምሉእ እዚ ከባቢ ናይዚ ከባቢ ደቁ ቆልዑቱ ክዳውንቱ ኮምፖርቱ ከይዱ ወሓፅብ ዋላ እኳ ካብኣቶም ሓደጋ ዘጋጥሞም ዝጠሓለ ይሃለዉ እምበር፣ ንኸምኡ እዩ ዝዕድም። ወይ ሸተት ኢሉ ቆልዓ ኣትወካ፣ እቶም ቆልዑ ጨብርቕሉ በቲ ጫፍ፣ ደቀን ሒዘን ዋላ እናሓጸባ ክዝንግዕወን ስለ ዝኽእሉ፣ እቲ ኣብኡ ከይድካ ምሕጻብ እውን እዚ እንተተረፈ ይሓይሽ ይብል። ኣብ ክንዲ ከምኡ ምግባር ምስ ማይ ሽግር ተኾይኑ ኸዓ፣ እቲ ዓቢ ሰብ፣ ብቑዕ ሰብ ዝበሃል፣ እቲ ማይ ይወርዶ፣ ኣብ ገዝኡ ኮይኑ ኸዓ ክሓጽብ ኣለዎ። ኣብ መወዳእታ፣ ኣብቶም ዲጋታት ዝረኣዩ ፍጻመታት ብምሕባር፣ ንወለዲ እዚ ዝስዕብ መልእኽቲ ተመሓላልፍ። ኩሉ ነቲ ዝምልከቶ ኣካል ይኹን ዋላ ነቲ ሓደጋታት ዘጋጥም ዘሎ ነፍሲ ወከፍ ካብዚ ክመሃር ከም ዘለዎ ጥራሕ እዩ ዝሕብር። ክቡራት ተኸታተልትና፣ ብዘቕረብናልኩም መደባት ዓጊብኩም ክትኮኑ እናተተስፈና፣ ነዚ ዕለት ዝነበሩና መደባት ቅድሚ ምዝዛምና፣ ናይ ወትሩ ተሳታፊና ዝኾነ ዘመን ኣዋጅ፣ ፖሊስ ኤረይቲ ናይ ሰላም ርግቢት እትብል ዝለኣኸልና ግጥሚ እያ ክትከውን፣ ተስፊት ገብረሚካኤል ከንብባ። ፖሊስ ኤረይቲ ናይ ሰላም ርግቢት፣ ዋልታ ሓፋሽ ሰላም ሪሙ ዘቕውም፣ ወገን ሓቂ ደሃይ ግናይ ዘህጥም፣ ቅንዕና ዘዳርት ኣህጢሩ ሕልና፣ ሕመቕና ዘሰንፍ ነቢቡ ውሽጥና። ፖሊስ ኤረይ ሓበን ኣርናቢ ሰላምና፣ መምህር ሓቂ ኣማእዛኒ ቤትና። ዓገብ በሃሊ ምዕዶኻ ቁም ነገር፣ ወጊሑ ዓሪቡ ፍናንካ ዘይስበር፣ ኣንታ ሓበን ሃገር ርግኣት ዘናዲ፣ ሞሳኻ ስኒት ናይ ሰላም ርግቢት፣ ምስጋናይ ተቐበል ጥልቀቱ ካብ ልቢ። ምሳኹም ዝጸናሕና ኣዳለውትን ኣቕረብትን ካፕቴን ብርሃነ ዘካርያስ፣ ተመስገን ትኩ፣ ኤርምያስ ኣስፍሃ፣ ተስፊት ገብረሚካኤል፣ ሽሻይ ተመልሶ፣ ሙሴ ኪዳነ፣ ሓበን የማነን ብምዃን ኢና። ክሳብ ዝመጽእ ሰሙን ብኻልእ ትሕዝቶ ንራኸብ። ሰላም ቅነ። ሰላም ክሰፍን።